ኣይ፣ ኣይ፣ ሕቖይ እንዲ ሓሚመ፣ ሕቖይ ሓሚመ፣ በቃ። ኣይ ኣንበሳ ጉብጥ ኣቢሉ፣ እቱ ምስ በለ ኣይ ኣንበሳ ጉብጥ ኣቢሉ። ሰላም፣ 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 ሰላም። ሎማዓንቲ ካብ ሓበሻ ኪድስ ኢና። ሎማዓንቲ ቀዳም ቀዳም እትቐርብ ናይ ጽንጽዋይ ካብ ሓበሻ ኪድስ ሾው ኢና። ሕጂ ድማ ናይ ኣይ ኣንበሳን ካልኦት እንስሳታትን ኣብ በረኻ ዝገበርዎ ጽንጽዋይ ክንነግረኩም ኢና ማለት እዩ። ሓደ ግዜ ኣንበሳ ዝገበሮ ማለት እዩ ንኻልኦት እንስሳታት ኢና ክንነግረኩም። ሓደ ግዜ ኣይ ኣንበሳ ሓደ ግዜ ብጣዕሚ፣ ብጣዕሚ ጠምዩ። ሃዲኑ፣ እንስሳታት ሃዲኑ ክረክብ ኣይከኣለን። ምኽንያቱ ኣይ ኣንበሳ እንታይ እዩ ዝበልዕ? እንስሳታት እዩ ዝበልዕ ኣብ በረኻ። ዋው። ሕጂ ሓንቲ መዓልቲ ሓሲቡ ሓሲቡ እንታይ ክገብር ይኽእል ሕጂ ነዚ ክበልዕ ተኾይነስ ገለ ክምህዝ ኣለኒ ኢሉ ሓንቲ ሓሳብ ምሂዙ። ንሳ ኸኣ እንታይ ገይሩ? ኣብቲኣ ሰፈሩ፣ ኣብቲኣ ገዝኡ ማለት እዩ፣ ኣብቲኣ በዓቲ ናቱ ኣብኣ ኮይኑ ከይወፀ ስቕ ኢሉ ክልተ ሰለስተ መዓልቲ ገይሩ። ሽዑ እቶም እንስሳታት፣ እቶም ካልኦት እንስሳታት ገሪሞም፣ ኣይ ኣንበሳ እንታይ ኮይኑ? በቃ ከምቲ ናይ ቀደሙ ኣይጓዝምን ዘሎ፣ ኣይወፅእን ዘሎ፣ ገለ ኢሎም በቃ ተገሪሞም ሽዑ። ሽዑ ሓደ ግዜ ኣድጊ በረኻ በቲ ናይ ኣይ ኣንበሳ ዝቕመጦ በዓቲ እንዳሓለፈ ከሎ፣ ኣድጊ በረኻ ሽዑ ሓደ መዓልቲ በቲ ናይ ኣንበሳ ዝቕመጠሉ በዓቲ ብኡ እንዳሓለፈ፣ ኣይ ኣንበሳ፣ ደሓን ዲኹም ዳ ከም ቀደምኩም ደገ ዘይትወፁ ዘለኹም? ኢልዎ። ሽዑ ኣይ ኣንበሳ ማለት እዩ፣ ኣይ፣ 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 ሕቖይ እንዲ ሓሚመ፣ ሕቖይ ሓሚመ፣ በቃ ከይወፃእኩ ቀንየ ለንቀነ። ሕቖይ እንዲ ሓሚመ፣ እዋይ ኣይ ኣንበሳ፣ እሞ ምሕረት ኣውርደልኩም፣ ምሕረት ኣውርደልኩም እምበር እንታይ ይበሃል ኮይኑ ምስ በሎ፣ ኣይ ኣንበሳ ኸዓ ሽዑ፣ ያዕ ኣይፋልካን፣ እቶ፣ እቶ፣ ሰላም በለና ኢልዎ። ሽዑ ኣድጊ በረኻ ብገሩ ናይ ኣንበሳ ሰላም ክብሎ ኢሉ እትው ምስ በለ፣ ኣይ ኣንበሳ ጉብጥ ኣቢሉ ብልዕ፣ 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 ብልዕ ኣቢልዎ። ነዚ ማለት እዩ። ነዚ ኣድጊ በረኻ ማለት እዩ። ውይ። ሽዑ ካልእ መዓልቲ ኸዓ ዓጋዜን ማለት እዩ። ዓጋዜን ከኣ፣ ኣይ ኣንበሳ፣ እንታይ ደኣ ከም ቀደምካ ደኣ ዘይትዛወር ዘለኻ? ዘይንርእየካ ዘለና ኣብዚ በረኻ፣ ኣብዚ ጫካ፣ ኣብዚ ዱር ኢልዎ። ሽዑ ኣንበሳ ኸኣ፣ እወ፣ ሓቅኻ እንዲኻ፣ ቁሩብ ተጸሊኣትኒ፣ ግምስስ ክብል ደልየ ኣብዚኣ በዓተይ ኢልዎ። እዋይ፣ ሕራይ በሉ፣ ምሕረት ኣውርደልኩም፣ ያዕ፣ ያዕ፣ ኣይፋልካን። ክትመጽእ ኣለካ፣ እቶ ሰላም በለና ኢልዎ። ሽዑ ዓጋዜን ብገርሁ፣ ዓጋዜን ከኣ ቀርኒ ኣላቶ ከምዚኣ ኢሉ እትው ምስ በለ ኣይ ኣንበሳ ጉብጥ ኣቢሉ ብልዕ፣ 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 ብልዕ ኣቢሉ ኖኻ። ሽዑ ኣይ ኣንበሳ ሓሚሙ ከም ዝሓመመ ኮይኑ እንዳተናገረ ከሎ ወኻርያ መጽያ። ከምዚኣ እንዳበለት ወኻርያ ብጭራ ከምዚኣ እንዳበለት፣ ኣይ ኣንበሽ፣ ኣይ ኣንበሽ፣ እንታይ ደኣ ከም ቀደምካ ደገ ዘይትወጽእ ዘለኻ ዘይንርእየካ ዘለና ኢላቶ። እወ፣ ሓቅኺ እንዲኺ፣ ወኻርያ መሓዛይ፣ ኣነሲ ቁሩብ ተጸሊኣትኒ ኮይና እዚኣ ኢደይ ቁሩብ ተሃስያሲ ብኸመይ ኮፍ ኢለ ዘለኹ ኢልዋ። እዋይ፣ ኣይ ኣንበሽ መዓረይ፣ ምሕረት ኣውርደልካ፣ ምሕረት ኣውርደልካ በል። ከይትብል ብሩኽ መዓልቲ። ያዕ፣ ያዕ፣ ኣይፋልክን። ወኻርያ መሓዛይሲ ገጸይ ከይረኣኺ ክትከዲ ኢሉ ግዜ ንዓኺ። እተዊ ይብላ ኣሎ። ሽዑ ወኻርያ ቀላል ድያ መሲልኩም? ሄይ! ዝኣቱ እምበር ዝወጽእ ነይረ እየ ናይ ኣንብሽ። የቐንየለይ ዳኺ። ከይደ ኣለኹ፣ ከይደ፣ ከይደ፣ ምሕረት ኣውርደልካ ኢላቶ። ገዲፋቶ ከይዳ ማለት እዩ። እዚኣ ዓተወት ጎራሕ ኣንሳ ማለት እዩ። ወኻርያ ብጣዕሚ፣ ብጣዕሚ ጎራሕ ስለ ዝኾነት ኣይተበልዐትን። እቶም ገረታት ግን እንታይ ኮይኖም? ተበሊዖም። ስለዚ ንሕና ኸዓ ኩሉ ግዜ ዘይንፈልጦ ካባና ዝሕይል፣ ካባና ዝዓቢ፣ ኣብ ዝኾነ ቦታ፣ ኣብ ዘይንፈልጦ ቦታ ኮይኑ ንዑ እንተኢልና ህፃናት እንታይ ክንገብር ኣለና? ክንኣቱ የብልናን። ኖ ኢልና። ኖ። ዲቡኸ? ደይትፈልጥዮ ሰብ ንዒ እተው እንተኢልኪ እንታይ ትብልዮ? እወ ኢለ። እወ ትብል? ኖ ኢና ንብል። ኖ፣ እወ ኢለ። ኢሂ። እወ ኢለ። ሓደ ሰብ መፂኡ ንዒ ዲቦራ እንተኢልኪ እንታይ ትብልዮ? ዘይትፈልጥዮ። ኖ ትብልዮ ምሽ? እወ። እወ፣ ኖ ትብልዮ ዲቦራ ንፍዕቲ። ባይ ባይ። ናይ ሎማዓንቲ ዝነበረት ናይ ጽንጽዋይ እያ። ናይ ኣይ ኣንበሳን ናይ እንስሳታትን ኣብ በረኻ ዝገበርዎ ማለት እዩ። ቀዳም ቀዳም ከዓ ተኸታተሉና። ዕላላት ሒዝናልኩም። ክንመጽእ ኢና። ቻው፣ ቻው። ላይክ፣ ሳብስክራይብ፣ ሼር ግበርዋ።